ኣስመራ ካብ ዝመደበሩ ስቱድዮና ሰላምታና ይብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ረቡዕ ምሸት ዝተዳለወ ዜና ውሽጥን ግዳምን ከነቕርበልኩም ኣብ ሰዓትና ተረኺብና ኣለና። ኣንባቢ ሳምሶን ሃይለ፣ ምክትታልኩም ብምዕዳም ኣርእስታት ዜና ነስዕብ። ፕሬዚደንት ኢሳያስ ናብ ፕሬዚደንት ሳልቫኪር ማያርዴት መልእኽቲ ሰዲዱ። ብወፍሪ ክረምታዊ ልምዓት ልዕሊ 1 ሚልዮን ፈልሲ ክትከል እዩ። ኣብ ዞባ ጋሽ ባርካ ንብሉጻት ተምሃሮ ሽልማት ታፔዳ ተዓዲሉ። ቀዳማይ ሚኒስተር ጃፓን ኣሜሪካን ቻይናን ኣብ መንጎአን ዘሎ ንግዳዊ ዘይምቅዳው ክፈትሓ ጸዊዑ። ስዑዲ ዓረብን ደቡብ ኮርያን ቁጠባዊ ዝምድናአን ከደንፍዓ ተሰማሚዐን። ጸሓፊ ጉዳያት ወጻኢ ኣሜሪካ ምስ ቀዳማይ ሚኒስተር ህንዲ ተዘራሪቡ። ኣማኻሪ ፕረዚደንት ኣቶ የማነ ገብረኣብ ሎሚ 26 ሰነ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ደቡብ ሱዳን ሳልቫኪር ማያርዴት ኣብጺሑ። ትሕዝቶ መልእኽቲ ፕረዚደንት ኢሳያስ ኣብ ምምዕባል ክልተኣዊ ዝምድና ከምኡውን ሓበራዊ ኣገዳስነት ኣብ ዘለዎ ዞባዊ ምዕባለታት ብሓፈሻ፣ ኩነታት ሱዳን ድማ ብፍላይ ዘተኮረ እዩ። ኣብቲ ርክብ ክልቲኦም ወገናት ዝምድና ኤርትራን ሪፓብሊክ ደቡብ ሱዳንን ንምድንፋዕ፣ ኣብ ዞባዊ ጉዳያት ድማ ኣብ መንጎ ክልቲኡ መንግስታት ጥቡቕ ምምኽኻርን ምውህሃድን ክህሉ ኣብ ምርድዳእ በጺሖም። ኣብ ምዕቃብ ሓመድን ማይን ዘተኮረ ወፍሪ ክረምታዊ ልምዓት ተምሃሮ ካብ ጅመር 24 ዓመታት ኣቑጺሩ ኣሎ። በዚ ድማ ብሚልዮናት ዝቑጸር ኣግራብ ክትከል እንከሎ፣ ኣሽሓት ኪሎ ሜተራት ዛላታት ድማ ተሰሪሖም። ሎሚ ዓመት እውን መቐጸልትኡ ኣብ መላእ ሃገር ልዕሊ 1 ሚልዮን ፈልሲ ክትከል መደብ ወጺኡ ኣሎ። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ኤርምያስ ገብረልኡል ከቕርቦ እዩ። ኣብ ሚኒስትሪ ትምህርቲ ሓላፊ ጨንፈር ወፍሪ ተምሃሮ ንልምዓት መምህር ፍትዊ ወልደጊዮርጊስ ብ26 ሰነ ንኤሪና ኣብ ዝሃቦ ሓበሬታ፣ ናይ ሎሚ ዓመት ወፍሪ ክረምታዊ ልምዓት ብ1 ሰነ ብደቡባዊ ቀይሕ ባሕሪ ከም ዝጀመረ ጠቒሱ፣ ኣብ ዞባ ማእከል 2 ሓምለ፣ ኣብተን ዝተረፋ ኣርባዕተ ዞባታት ድማ 8 ሓምለ ከም ዝጅመር ገሊጹ። እቲ ወፍሪ ኣተኩርኡ ኩሉ ግዜ ኣብ ምዕቃብ ሓመድን ማይን ምግራብን ቀዳምነት ዝሃበ እዩ። እቲ ዞባ ደቡባዊ ቀይሕ ባሕሪ ምስቲ ናቶም ናይ ሙቐት ክሊማ ኣብ ግምት ብምእታው፣ ሕጂ እናኸዱ እናሰርሑ እዮም ዘለዉ። ኣብ መጀመርታ እዛ ሰሙን እዚኣ ናይ ሓምለ ዕለት 3 4 ክውድኡ እዮም ማለት እዩ። ልክዕ እዞም ኣብ ዝውድእሉ ዘለዉ ዞባ ማእከል ይጅምሩ ኣለዉ ማለት እዩ። ዞባ ማእከል ቀዳማይ ሰሙን ኣብ ስራሕ ዘጻፍፉሉ ከኣኒ ኣርባዕተ ዞባታት ከኣ ስዕባ ኣለዋ ማለት እዩ። እቲ ብተሳትፎ ልዕሊ 30,000 ተምሃሮን 1,500 ኣለይትን ኣወሃሃድትን ንሓደ ወርሒ ዝቕጽል ወፍሪ፣ ብቐንዱ ኣብ ምዕቃብ ሓመድን ማይን ከም ዘተኩር ዝሓበረ መምህር ፍትዊ፣ ኣብ ርእሲ እቲ ናይ ምትካል ፈልስታት ዕማም ዛላታትን ከትርታትን ከምኡውን ናይ ሓመድ ጽርግያታት ናይ ምጽጋን ንጥፈታት ከም ዝሰላሰል ብምጥቃስ፣ ዘድሊ ናውትን መሳለጥያታትን ተዋዲዱ ከም ዘሎ ኣረጋጊጹ። እቲ ምድላዋትና ሕጂ እንታይ እዩ? ካብ ጥሪ ጀሚሩ ናይ ኩሉ ጨናፍር ንበሎ ሚኒስትሪታት ኮኦርዲኔት ዝኾነ ስራሕ ዝተወሃሃደ እዩ። ኣብዚ ኩሉ ኣሎ። ኣብዚ ሚኒስትሪ ሕርሻ ኣለዉ፣ ሚኒስትሪ መሬትን ኣከባብን ኣለዉ፣ በዓል መዚ ኣግራብን ሃብቲ እንስሳን ብቐንዱ ኣብኡ ኣሎ። ሕጂ ነንቀሳቕሶ ሓይሊ ክሳብ 30,000 እዩ። 30,000 ተምሃሮን 1,500 ኣለይቲ ንበሎም ኮኦርዲነተርስ ወይ ከኣኒ ክኢላታት ናይ ምዕቃብ ሓመድን ማይን ገለ ክፋሎም ከማን ካብቶም ኣለይቲ ኣጋር ሓኻይም ኣለዉ። እቲ ናይ ምዕቃብ ማይን ሓመድን ንጥፈታት ኣብ ኣብያተ ትምህርቲ፣ ትካላት መንግስቲ፣ ጎደናታት፣ ማይ ኩዕታትን ጎላጉልን ከምኡውን ልዕልን ትሕትን ዲጋታት ከም ዝካየድ፣ ብዘይካዚ 225 ተምሃሮ ስነ ኪነት ዝሳተፍዎ ሰደቓታት ኣብያተ ትምህርቲ ናይ ምዕራይ መደብ ከም ዘሎ ተፈሊጡ ኣሎ። 1 ሚልዮን ፈልሲ ክትተክል ተኾይንካ 1 ሚልዮን ጎዳጉዲ ከተዳሉ ኣለካ ማለት እዩ። ሓደሽቲ ዛላታት እውን ክስርሑ እዮም። ከትርታት ኣለዉ። ኣብ ውሽጢ ኣብያተ ትምህርቲ ጽሬት ናይ ኣብያተ ትምህርትን ናይ ምግራብን ንጥፈታት ብሰፊሑ ተታሒዙ ኣሎ ማለት እዩ። ኣብ ትካላት መንግስቲ እውን ኣለና። ኣብ ናይ ሆስፒታላት፣ ኣብ ናይ ፓርኪንግ ኤርያ፣ ኣብ ፓርክ ሰማእታት፣ ንኹሉ እቲ ነቑጣታት ብዙሕ እዩ፣ ልዕሊ 100 ነቑጣ እዩ ዘለና። ተምሃሮ ነቲ ዕማም ኣብ ከባቢ ኣብያተ ትምህርቶም ተዋፊሮም ካብ ሰዓት 7 ንግሆ ክሳብ ፍርቂ መዓልቲ ከም ዘሰላስልዎ ዝነጸረ መምህር ፍትዊ፣ በብከባቢኡ ዝርከብ ህዝቢ እቲ ወፍሪ ብዓወት ንኽዛዘም ኣበርክትኡ ከዕዝዝ ጸዊዑ። ኣብ 1994 ብዝጀመረ ሃገራዊ ወፍሪ ክረምታዊ ልምዓት ኣብ ዝሓለፋ 24 ዓመታት ኣስታት 24 ኪሎ ሜተር ፈልስታት ኣግራብ ክትከል እንከሎ፣ ልዕሊ 16,000 ኪሎ ሜተር ቅናታዊ ዛላ ከም እተሰርሐ ጸብጻብ ሚኒስትሪ ትምህርቲ ይሕብር። ኣብ ዞባ ጋሽ ባርካ ብምውህሃድ ጨናፍር ሃማመተአን ሚኒስትሪ ትምህርትን ኣብ ሃገራዊ መርመራ ማእከላት ደረጃ ብሉጽ ነጥቢ ንዘመዝገቡ ተምሃሮ ዝዕደል ሽልማት ታምፔዳ ብ23 ሰነ ኣብ ከተማ ባረንቱ ተዓዲሉ። ኣብቲ ስነ ስርዓት ካብ 17 ኣብያተ ትምህርቲ ዝተዋጽኡ ኣብ ዓመተ ትምህርቲ 2018-2019 ኣብ ዝተኻየደ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ዘመዝገቡ 18 ደቂ ኣንስትዮ ዝርከብዎም 60 ተምሃሮ ተሸሊሞም። ኣብ ጨንፈር ሃማመተአ ዞባ ጋሽ ባርካ ሓላፊ ክፍሊ ፖለቲካን ውዳበን ኣቶ ማሪቆስ ግርማጽዮን ኣብ ዝሃቦ መግለጺ፣ እቲ መደብ መቐጸልታ ናይቲ ብቕዓት ተምሃሮ ንምሕያል ብደረጃ ሃገር ክካየድ ዝጸንሐ ናይ ምትብባዕ መደባት ምዃኑ ብምጥቃስ፣ ኣብዚ ካብ 2011 ብስሩዕ ዝቕጽል ዘሎ መደብ ልዕሊ 85 ካብ ሚእቲ ዘመዝገቡ ከም ዝሽለሙ ኣብሪሆም። ነቲ ናይ ሽልማት መምዘኒ ከማልኡ ዝኸኣሉ ተምሃሮ ብመንጽር ብዝሒ ተምሃሮ እቲ ዞባ ይኹን ዝርግሐ ኣብያተ ትምህርቲ ቁጽሮም ገና ውሑድ ምዃኑ ዝሓበረ ኣቶ ማሪቆስ፣ ዝምልከተን ኣካላት ዕቱብ ቆላሕታ ሂበን ጻዕርታተን ከደንፍዓ ከወሃህዳን ጸዊዑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብጊድኡ፣ ንብሉጻት ዝወሃብ ሽልማት ነቶም ንፉዓት ብቕዓቶም ሓልዮም ክቕጽሉ ዝደፍእ፣ ነቶም ድኻማት ዘለዎም ድማ ቅዱስ ቅንኢ ክሓድሮም ዝሕግዝ ስለ ዝኾነ፣ ኣብ መስርሕ ምምሃርን ምስትምሃርን ዓቢ ጽልዋ ከም ዘለዎ ገሊጹ። ኣብ ንኡስ ዞባ ናቕፋ ብዝካየድ ዘሎ ጽዑቕ ጎስጓሳትን ዝወሃብ ዘሎ ኣስተምህሮታትን ንቕሓት ሕብረተሰብ እናበረኸ ብምምጽኡ፣ ቁጽሪ ወለንታውያን ለገስቲ ደም ይስስን ከም ዘሎ ተገሊጹ። ኣቦ መንበር ጨንፈር ማሕበር ወለንታውያን ለገስቲ ደም ኣብቲ ንኡስ ዞባ ኣቶ ተስፋይ ኢዮብ ኣብ ዝሃቦ ሓበሬታ፣ ብዝለገስካዮ ደም ህይወት ክትድሕን ካብ ምርኣይ ዝዓቢ ሕልናዊ ዕግበት ከም ዘየለ ጠቒሱ፣ ነፍሲ ወከፍ ዜጋ ብሓፈሻ፣ ተምሃሮን መንእሰያትን ድማ ብኣውራ ኣብ ልግሲ ደም ዘርእይዎ ዘለዉ ሰናይ ተበግሶ ብምምጓስ ቀጻልነቱ ከውሕሱ ኣዘኻኺሮም። ምቋም ማሕበር ወለንታውያን ለገስቲ ደም ብስእነት ዝትካእ ደም እትሓልፍ ህይወት ንኸይትህሉ ምዃኑ ዝሓበረ ሓላፊ ሆስፒታል ናቕፋ ኣቶ ምሕረተኣብ ዘውደ ድማ፣ ነቲ ቅዱስ ዕላማ ንምስማር ንቕሓት ሕብረተሰብ ኣብ ምብራኽ ሓያል ንጥፈታት ይካየድ ምህላውን ዘተባብዕ ውጽኢት ይርከቦ ከም ዘሎን ኣረዲኦም። ኣወሃሃዲ መደባት ልግሲ ደም ዶክተር ዓብዱራሕማን መሓመድ ኑር ብወገኑ፣ ንኣገዳስነት ልግሲ ደምን ዝሓቶ ረቋሒታትን ዝምልከት ሰፊሕ መብርሂ ሂቦም። ኣብቲ ኣጋጣሚ ወለንታዊ ልግሲ ደም ተኻይዱ። ነበርቲ ናይታ ካብ ኣቑርደት 27 ኪሎ ሜተር ንሸነኽ ደቡብ እትርከብ ምምሕዳር ከባቢ ደረት ዝተዋደደሎም ትካላት ማሕበራዊ ኣገልግሎት ኣብ መነባብሮኦም ርግኣት ከም ዝፈጠረሎም ሓቢሮም። ንጸብጻብ ወኪል ኤሪና ዓብዲ ያሲን ኣዜብ ብርሃነ ከተንብቦ እያ። ነበርቲ ምምሕዳር ከባቢ ደረት ንኡስ ዞባ ኣቑርደት ዝተዋደደሎም ትካላት ማሕበራዊ ኣገልግሎት ካብ ሰበኽ ሳግማዊ መነባብሮ ተገላጊሎም ርግኣት መነባብሮ ከም ዝፈጠረሎም ንኤሪና ኣብ ዝሃብዎ ሓበሬታ ገሊጾም። እቶም ነበርቲ ብመንግስቲ ዝተዋደዱ ትካላት ትምህርቲ፣ ጥዕናን ቀረብ ጽሩይ ዝስተ ማይን ብትምህርቲ ክስጉሙን ጥዕንኦም ተሓልዩ ንምዕባለ ከባቢኦም ክሰርሑን ዓቢ ኣስተዋጽኦ ከም ዝገበሩ ሓቢሮም። ኣመሓዳሪ እቲ ምምሕዳር ከባቢ ኣቶ ሕመድ እድሪስ ኣብ ማእከል ዓዶም ዝተዋደደ ፕሮጀክት ማይ ጽሬቱ ዝተሓለወ ማይ ክረኽቡ ኣብ ርእሲ ምሕጋዙ፣ ማይ ንምንዳይ ንዘሕልፍዎ ዝነበሩ ሃልኪ መኸተምታ ዝገበረ ምዃኑ ብምጥቃስ፣ ዝረኽብዎ ዘለዉ ናይ መባእታን ማእከላይን ደረጃ ትምህርቲ እውን ደቆም ቀሲኖም ክመሃሩን ደቂ ኣንስትዮ ብማዕረ ክሳተፋን ከም ዝሓገዘ ኣብሪሆም። ህላወ መደበር ጥዕና እውን ብቐንዱ ንቕሓት ሕብረተሰብ ኣብ ዘመናዊ ሕክምናን ተጠቃምነት ትካላት ጥዕናን ከም ዘዕበየ ዝጠቐሰ ተሓጋጋዚ ነርስ ዳዊት ነጋ፣ ኣብታ ትካል ዝወሃብ ኣገልግሎት ንምምዕባል ቀረብ ጸዓት ቆላሕታ ክግበረሉ ኣተሓሳሲቡ። ምምሕዳር ከባቢ ደረት ልዕሊ 500 ስድራ ቤታት ዝነብሩላ ኮይና፣ ካብ ኣቑርደት 27 ኪሎ ሜተር ንሸነኽ ደቡብ ርሒቓ ትርከብ። ዝኸበርኩም ተዓዘብትና፣ ዝስዕብ ዜና ወጻኢ እዩ። ምሳና ጽንሑ። ኣሜሪካን ቻይናን ኣብ መንጎአን ተኸሲቱ ዘሎ ንግዳዊ ዘይምቅዳው ብሃናጺ ዘተ ክፈትሓ ትጽቢት ከም ዘለዎ ቀዳማይ ሚኒስተር ጃፓን ሺንዞ ኣበ ገሊጹ። ቀዳማይ ሚኒስተር ኣበ ነዚ ዝገለጸ ብዛዕባ እቲ ኣብ ከተማ ኦዛካ ጃፓን ዝካየድ ዋዕላ መራሕቲ ሃገራት ጉጅለ 20 ኣመልኪቱ ኣብ ከተማ ቶክዮ ኣብ ዝሃቦ ጋዜጣዊ መግለጺ እዩ። እቲ ቀዳማይ ሚኒስተር ኣብ መግለጺኡ፣ ዋዕላ መራሕቲ ሃገራት ጉጅለ 20 ናጻ ንግዲ ከተባብዕ፣ ብመሃዝነት ዝምራሕ ኣህጉራዊ ቁጠባዊ ዕቤት ክህሉ፣ ከምኡውን ንዲጂታላዊ ቁጠባ ዝምልከት ሕጊ ክወጽእ ዝብሉ ነጥብታት ዘጠቓልል ሓያል መልእኽቲ ከመሓላልፍ ከም ዝኽእል ኣሚቱ። ዓመታዊ ዋዕላ ናይተን ብጉጅለ 20 ዝፍለጣ ብቁጠባ ዝበልጸጋ ሃገራት ብ28ን 29ን ሰነ ኣብ ከተማ ኦዛካ ክካየድ እዩ። ፕሬዚደንታት ኣሜሪካ፣ ቻይናን ፈረንሳን ዝርከብዎም መራሕቲ ኣባል ሃገራት ከም ዝሳተፍዎ ድማ ተፈሊጡ። ፕሬዚደንት ዶናልድ ትራምፕን ቻይናዊ መዘኑ ሺ ጂንፒንግን ጎኒ ጎኒ እቲ ዋዕላ ተራኺቦም ኣብ መንጎ ሃገራቶም ተኸሲቱ ዘሎ ንግዳዊ ዘይምቅዳው ብሰላም ንምፍታሕ ብዛዕባ ዝከኣለሉ መንገዲ ክዘራረቡ ትጽቢት ይግበር። እዚ ከምዚ ኢሉ እንከሎ፣ ኣብ ዋዕላ መራሕቲ ጉጅለ 20 ዝሳተፍ ፕሬዚደንት ፈረንሳ ኤማኑኤል ማክሮን ብ26 ሰነ ከተማ ቶክዮ ብምእታው ምስ ቀዳማይ ሚኒስትር ሺንዞ ኣበ ተራኺቡ ንክልቲአን ሃገራት ኣብ ዘገድሱ ጉዳያት ተዘራሪቡ። ስዑዲ ዓረብን ደቡብ ኮርያን ንግዳውን ቁጠባውን ዝምድነአን ንምዕባይ ዘኽእል ሓያሎ ስምምዓትን ናይ ምርድዳእ መዘክራትን ከቲመን። ክልቲአን ሃገራት ነዚ ስምምዓት እዚ ዝኸተማ ኣብ ደቡብ ኮርያ ናይ ስራሕ ምብጻሕ ዝፍጽም ዘሎ ወራስ ዓራት ስዑድያ መሓመድ ቢን ሳልማን ብ26 ሰነ ምስ ፕሬዚደንት ሙን ጃይ ኢን ተራኺቡ ድሕሪ ምዝርራብ እዩ። እቲ ዝተኸስተ ስምምዓት ክልቲአን ሃገራት ኣብ ጽላታት ጸዓትን ህዝባዊ ኣገልግሎትን ዘለወን ዝምድናን ወፍርን ኣብ ምዕባይ ዘተኮረ ከም ዝኾነ ተሓቢሩ። ቤት ጽሕፈት ወፍሪ ስዑድያ ብ26 ሰነ ኣብ ዘውፅኦ መግለጺ፣ ምስ ደቡብ ኮርያውያን ኣውፈርቲ ኣብ ጽላታት ፋይናንስ፣ መራኸቢ ብዙሓን፣ ሰንዓ፣ ኢንዱስትሪ፣ ፔትሮኬሚካልን ተሓዳሲ ጸዓትን ሓያሎ ስምምዓትን ናይ ምርድዳእ መዘክራትን ከም እተኸተመ ኣፍሊጡ። ብዘይካዚ ንሓያሎ ትካላት ደቡብ ኮርያ ኣብ ስዑድያ ጨናፍር ብምኽፋት ክነጥፋ ዘኽእል ፍቓድ ዋኒን ከም እተዋህበ ቤት ጽሕፈት ሓፈሻዊ ወፍሪ ስዑድያ ነጺሩ። ስዑዲ ዓረብ ቀዳመይቲ ኣቕራቢት ነዳዲ ደቡብ ኮርያ ምዃና ዝሕብሩ ጸብጻባት፣ ኣብ ቀዳሞት ኣርባዕተ ኣዋርሕ ናይ 2019 ጥራይ ደቡብ ኮርያ 1.1 ሚልዮን በርሚል ዘይተጻረየ ነዳዲ ካብ ስዑዲ ዓረብ ከም ዝሸመተት ይሕብሩ። እዚ ኣብ መንጎ ደቡብ ኮርያን ስዑዲ ዓረብን ዝተበጽሐ ስምምዓት፣ መንግስቲ ስዑዲ ዓረብ ነቲ ብቐንዱ ኣብ ሰደድ ነዳዲ ዝምርኮስ ቁጠባ ሃገሩ ንምቕያር ኣብ ዝወስዶ ዘሎ ስጉምቲ ልዑል ኣገዳስነት ከም ዘለዎ ክኢላታት ይገልጹ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ26 ሰነ ኣብ ከተማ ኒው ደልሂ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ተራኺቡ ከም እተዘራረበ ማዕከናት ዜና ገሊጸን። ክልቲኦም ሰብ መዚ ኣብ ርክቦም ብሰንኪ ንግዳውን ወተሃደራውን ዘይምቅዳው ሓርፊፉ ዘሎ ዝምድና ኣሜሪካን ህንድን ናብ ንቡር ንምምላስ ብክልቲኡ ወገን ክውሰድ ብዛዕባ ዘለዎ ስጉምቲ ከም እተዘራረቡ ተገሊጹ። ብዘይካዚ ህንዲ ምስ ኢራንን ሩስያን ብዛዕባ ዘለዋ ዝምድና እውን ከም ዝዘተዩ ተፈሊጡ። ይኹን እምበር እቲ ኣብ መንጎ ኣሜሪካን ህንድን ተኸሲቱ ዘሎ ንጽላታት ንግድን ምክልኻልን ዝምልከት ዘይምቅዳው ፍታሕ ከም ዘይተረኽቦ ይግለጽ ኣሎ። ድሕሪ እቲ ርክብ ማይክ ፖምፔዮ ምስ ህንዳዊ መዘንኡ ኣብ ዘካየዶ ሓባራዊ ጋዜጣዊ ዋዕላ ንግዳዊ ርክብ ኣሜሪካን ህንድን ንምምሕያሽ ዝዓለመ ሓድሽ ዘተ ከም ዝካየድ ቃል ኣትዩ። ህንዲ ብሰንኪ ጸቕጢ ኣሜሪካ ካብ ኢራን እትዕድጎ ዝነበረት ነዳዲ ደው ከም ዘበለቶ ጸብጻባት ይሕብሩ። ኣብዚ እዋን እዚ ድማ ህንዲ S-400 ዝዓይነቱ ዝተራቐቐ ስርዓተ ሚሳይል ካብ ሩስያ ንምሽማት ኣውጺኣቶ ዘላ ውጥን ከተወንዝፎ ብምምሕዳር ፕረዚደንት ትራምፕ ሓያል ጸቕጢ ይግበረላ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ንህንዲ ትገብረላ ዝነበረት ንግዳዊ ሓለፋ ድሕሪ ምስራዛ ዝምድና ክልቲአን ሃገራት ከም ዝሓርፈፈ እዩ ዝሕበር። ህንዲ ከም መልሰ ግብሪ ናይቲ ብምምሕዳር ትራምፕ ዝተወስደ ስጉምቲ ኣብዚ ቅንያት እዚ ኣብ ልዕሊ 28 ፍርያት ኣሜሪካ ወሰኽ ቀረጽ እታው ከም ዝወሰነት ጸብጻባት ይጠቕሱ። በዚ ድማ ዝምድና ክልቲአን ሃገራት ሓርፊፉ ከም ዘሎ እቶም ጸብጻባት ብተወሳኺ የረድኡ። ኪዳን ሰሜን ኣትላንቲክን ኔቶ ሩስያ ሓደሽ ዘማዕበለቶ ሚሳይላት ኣብ ዝሓጸረ ግዜ ክትዕኑ ብ25 ሰነ ጸዊዖም። ጸሓፊ እቲ ኪዳን ጀንስ ስቶልተንበርግ ሩስያ ቅድሚ 30 ዓመታት ምስ ኣሜሪካ ንዝኣተወቶ ውዕል ዘይምፍራይ ዝተወሰነ ሚሳይላት ጥሒሳ ሓደስቲ ኣጽዋር ተፍሪ ከም ዘላ ብምውቃስ ኔቶ መልሰ ግብሪ ናቱ ክወስድ ከም ዝኽእል ኣጠንቂቖም። እቲ ኪዳን ሩስያ ነቶም ሓደስቲ ኣጽዋር ቅድሚ ወርሒ ነሓሰ ክትዕንዎም ናይ ግዜ ገደብ ሂቡ ኣሎ። ሩስያ ነዚ ብኔቶ ዝወጸ ሓድሽ መጠንቀቕታ ብዝምልከት እኳ መግለጺ መግለጺ እንተዘየውጸአት ነቲ ናይ ምፍራይ ውዕል ከም ዘይጠሓሰቶ እያ ክትገልጽ ጸኒሓ። ኣሜሪካን ሩስያን ብጉዳይ ምጥሓስ ናይቲ ክሳብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕብላ ኣብ 1987 ዝኸተሞ ስምምዕ ንሓድሕደን ይወቓቐሳ ከም ዘለዋ ጸብጻባት ይጠቕሱ። ጂኦፖለቲካውን ቁጠባውን ፍልልያት ዝጠንቁ ዘይምቅዳው ኔቶን ሩስያን ካብ ግዜ ናብ ግዜ እናሻሕኸረ ይመጽእ ከም ዘሎ ተንተንቲ ፖለቲካ ይገልጹ። መንግስቲ ኢራን ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ሃገሩ ዘጽንዖ ሓድሽ እገዳ ንዲፕሎማስያዊ ዘተ ኣብ ዕጹው ማዕጾ ከም ዘብጽሖ ብ25 ሰነ ኣፍሊጡ። እቲ መንግስቲ ነዚ ዝሓበረ ፕረዚደንት ትራምፕ ላዕለዋይ ሃይማኖታዊ መራሒ ኢራን ንዝርከቦም ሰብ መዝን ወተሃደራውያን ኣዘዝትን ዒላማ ዝገበረ እገዳ ብ24 ሰነ ድሕሪ ምውሳኑ እዮም። እቲ ስጉምቲ ኣሜሪካ ምስ ኢራን ተኸሲቱ ንዘሎ ዘይምቅዳው ብዘተ ክትፈትሖ ከም እትደሊ ክተቕርቦ ንዝጸንሐት ዘመተ ዘፍርስ ምዃኑ ዝገለጸ ፕረዚደንት ሓሰን ሩሓኒ፣ ክልቲአን ሃገራት ኣብ ዝርርብ ኣብ ዘይቀርባሉ መድረኽ ከም ዝበጽሓ ዘነጽር ከም ዝኾነ ረዲኦም። እዚ ከምዚ ኢሉ እንከሎ፣ በዚ ሓድሽ እገዳ ኢራን ዓሰርተታት ቢልዮን ዶላር ክሳራ ከም ዘጋጠማ ዝሕብር ጸሓፊ ግምጃ ኣሜሪካ ስቴቨን ሙኒችን፣ ሃገሩ ኣብ ልዕሊ እታ ሃገር ዝለዓለ ጸቕጢ ንምፍጣር ከም እትሰርሕ ኣፍሊጡ ኣሎ። ኢራን ብ19 ሰነ ናይ ስለያ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳኣ፣ ኣብ መንጎ ክልቲአን ሃገራት ዝጸንሐ ወጥሪ መሊሱ ከም ዝኸረረ ጸብጻባት ይሕብሩ። ኣብ ሰፊሕ ክፋል ኣህጉር ኤውሮጳ ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ኣብ ዝግለጸሉ ዘሎ፣ ወኪል ምክትታል ሜትሮሎጂ ፈረንሳ ብ26 ሰነ ናይ ሓደጋ መጠንቀቕታ ኣዊጁ። እቲ ሃገራዊ ትካል ወቕቲ ሓጋይ ኣብ ዝጅምረሉ ቀዳማይ ሰሙን መጠን ሙቐት ናብ ኣስታት 40 ዲግሪ ሰንቲግሬድ ክብ ክብል ከም ዝኽእል ዝእምት ትንቢታት ኩነታት ኣየር ከም ዘሎ ብምጥቃስ፣ ዜጋታት ብሓፈሻ ትሕቲ ዕድመን ኣረጋውያንን ድማ ብፍላይ ካብ ወቕዒ ሙቐት ጥንቃቐ ክገብሩ ጸዊዖም። ምምሕዳር ከተማ ፓሪስ ድማ ኣብያተ ትምህርቲ ክዕጾን ድሕነት ዜጋታት ንምውሓስ ዘኽእል ስጉምትታት ክውሰድን ትእዛዝ ኣመሓላሊፉ ኣሎ። ነበርቲ ዝተፈላለያ ከተማታት ፈረንሳ ነብሶም ንምዝሓል ኣብ መንጫዕጫዕታን ገማግም ቀላያትን ይውዕሉ ከም ዘለዉ ዝገለጹ ጸብጻባት፣ ኣገልግሎት መስመር ባቡር ትሕቲ ምድሪ ከተማ ፓሪስ ድማ ንዘሎ ሙቐት ንምቁጽጻር ዘኽእል ጻዕርታት የካይድ ከም ዘሎ ኣፍሊጦም። ገበርቲ ሰናይ ትካላት ብወገነን ኣብ ጎደናታት ከተማ ፓሪስ ንዝርከቡ ግዳም ሓደርን ጽጉማትን ዝበረደ መግብን ማይን ይዕድላ ከም ዘለዋ ተፈሊጡ። ኣብ ፈረንሳ ኣብ 2003 ተኸሲቱ ብዝነበረ ልዑል ሙቐት ዝዓብለሎ ኩነታት ኣየር ብውሕዱ 15,000 ሰባት ከም ዝሞቱ ናይ ሽዑ ጸብጻባት የዘኻኽሩ። ኣብ መወዳእታ፣ ድሕሪ 10 ዓመት ሚልዮናት ሸቕለት ፋብሪካታት ብሮቦት ክትካእ ከም ዝኽእል ሓድሽ ቁጠባዊ መጽናዕቲ ኣሚቱ። ብመሰረት መጽናዕቲ፣ ካብ 2000 ዓመተ ምህረት ንደሓር ጥራይ ኣስታት 2 ሚልዮን ሸቕለታት ብሮቦት ተባሒቱ ምህላው፣ ክሳብ 2030 ድማ እቲ ቁጽሪ ናብ ልዕሊ 20 ሚልዮን ክበጽሕ ተኽእሎታት ከም ዘሎ ግምታት ኣሎ። ብሰንኪ እቲ ተርእዮ፣ ሚልዮናት ሰባት ካብ ሸቕለት ክባረሩ ከም ዝኽእሉ ዝሓበረት መጽናዕቲ፣ ሃገራት ነቲ ብድሆታት ክዳለዋሉ ዘኻኺሩ። ብብዝሒ ሮቦት ዘፍርያ ዘለዋ ቻይና፣ ኣሜሪካን ጃፓንን ዝርከበአን ሃገራት በቲ ተርእዮ ሕልፊ ካልኦት ክህሰያ ከም ዝኽእላ ብኣግኡ ተኣሚቱ ኣሎ። ተሳታፍነት ሮቦታት ኣብቲ ብሰብ ዝዕመም ንጥፈታት እናዓበየ ይመጽእ ከም ዘሎ ክግለጽ ጸኒሑ እዩ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ኣብዚ ተፈጺሙ ኣሎ። ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣብ ከተማ መንደፈራ ዝተፈላለየ ስፖርታዊ ውድድራት ይካየድ ኣሎ። ብፌደሬሽን ቅድድም ብሽክለታ ንኡስ ዞባ መንደፈራ ተወዲቡ ዝካየድ ዘሎ ሻምፒዮን ቅድድም ብሽክለታ ዝሓለፈ ሰንበት ንመበል ሻብዓይ ግዜኡ ቀጺሉ ነይሩ። ኣብቲ 220 ተወዳደርቲ ኣብ ኩለን ዲቪዥናት ዝሳተፍዎ ዘለዉ ቅድድም ብሽክለታ ካብ ራብዓይ ዲቪዥን ቀዳማይ ናትናኤል ዳንኤል፣ ካልኣይ ዳንኤል ሃይለ፣ ሳልሳይ ኣማኑኤል በርሀ። ካብ ሳልሳይ ዲቪዥን ቀዳማይ ኢብራሂም መሓመድ ብርሃን፣ ካልኣይ ዓብዱራሕማን ሙሳ ንመወዳድርቶም ብዙርያ ብምግላፍ ቀዳማይን ካልኣይን ክወጹ እንከለዉ፣ ካብ ካልኣይ ዲቪዥን ቀዳማይ ኣቤል ኣስመሮም ካብ ዓዲ መንጎልቲ፣ ካልኣይ ተስፋኣለም መሓሪ ካብ ጋንታ እምኒ ሓይሊ፣ ሳልሳይ ሳሙኤል ሓየሎም ካብ ጋንታ ዓዲ ባህሪ። ካብ ቀዳማይ ዲቪዥን ማውንቴን ባይክ ቀዳማይ ኢሳያስ ተስፋ ብርሃን ካብ ጋንታ እምኒ ሓይሊ፣ ካልኣይ ናሆም ኪዳነ ካብ ጋንታ ኮልፌ ፈላሲ፣ ሳልሳይ ኢሳቅ ተኽለ ካብ ጋንታ ዓዲ ሓረ። ካብ ተወዳደርቲ ዳኮርሶ ቀዳማይ ፊልሞን ተኽለ ሰንበት ብውልቂ፣ ካልኣይ ሮቤል ሃብተማርያም ካብ ክለብ ዞባ ደቡብ፣ ሳልሳይ ኤፍሬም ገብረህይወት ብውልቂ ብምዃን ካብ ቀዳማይ ክሳብ ሳልሳይ ክኾኑ እንከለዉ፣ ካብ ደቂ ኣንስትዮ ቀዳመይቲ ልእልቲ በረኸት፣ ካልኣይቲ ሃና ምሕረተኣብ፣ ሳልሰይቲ ኣርሴማ ሃብተሚካኤል ኮይነን ተዓዊተን። እዚ ውድድር ዝመጽእ ሰንበት ክዛዝም እዩ። ብምኽንያት 20 ሰነ መዓልቲ ሰማእታት ኣብ መንጎ ሰለስተ ዲቪዥናት ቅድድም ብሽክለታ ከተማ ባረንቱ ንሰለስተ ሰናብቲ ክካየድ ዝቐነየ ውድድር ብውዕውዕ መንፈስ ተዛዚሙ። 30 ተወዳደርቲ ሳልሳይ ዲቪዥን ኣብ ሰለስቲኡ ሰናብቲ 90 ኪሎ ሜትር ንምሽፋን ኣብ ዘካየድዎ ውድድር ሳሙኤል ተስፋሚካኤል 24 ነጥቢ ብምውህላል ቀዳማይ ተዓዋቲ ክኸውን እንከሎ፣ ሻም ተኽላይ ብ11 ነጥቢ ካልኣይ፣ ሄርሞን ሓጎስ ድማ 10 ነጥቢ ሳልሳይ ኮይኖም ውድድሮም ዛዚሞም። ኣብ ናይ ካልኣይ ዲቪዥን ድማ 15 ተወዳደርቲ ኣብ ሰለስቲኡ መድረኻት ብጠቕላላ 105 ኪሎ ሜትር ክሽፍኑ እንከለዉ፣ መርሃዊ ተስፋሚካኤል ኣብ 26 ነጥቢ ብምውህላል ብዓብላልነት ክዛዝም እንከሎ፣ ሃኒባል ኣልኣዛር ካልኣይ ደረጃ ሒዙ ውድድሩ ዛዚሙ። ደቂ ኣንስትዮ ኣብ ዘካየድኦ 60 ኪሎ ሜትር ዝሸፈነ ውድድር ድማ ወደብ ብርሃን 28፣ ኤልሻዳይ ማእከል 10፣ ሳሮን ተኪኤ ድማ 8 ነጥቢ ብምውህላል ብቕደም ተኸተል ተዓዊተን። ተወዳደርቲ ቀዳማይ ዲቪዥን ኣብ ሰለስቲኡ መድረኻት 120 ኪሎ ሜትር ንምሽፋን ኣብ ዘካየድዎ ቅድድም ቀዳማይ ዓይኖም ኣማረ ብ14 ነጥቢ፣ ካልኣይ ምስግና ካሕሳይ ብ12 ነጥቢ፣ ሳልሳይ ድማ በረኸት መሓሪ ብ11 ነጥቢ ክዕወት እንከለዉ፣ ከማል ነጋሽ፣ ኣፈወርቂ ዘርኣይን ዮሴፍ ዮሃንስን ካብ ራብዓይ ክሳብ ሻዱሻይ ደረጃ ብምሓዝ ንውድድሮም ፈጺሞም። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍትን ፈደሬሽን ንኡስ ዞባ ባረንቱ ተቐቢሎም። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።